ባንኪ ዘይብላ ሃገር እዚ ኣበይ ኢኻ ኢንቨስት ክትገብር ኢልካ ትሓስብ? ሓንቲ መውፅኢት ኣፎም እያ። ስለዚ ሓንቲ ወረቐት ናይ ዶላር ኣብ ሰንትራል ባንክ ናይ ኣሜሪካ ክንድዚኣ እትኸውን መዓቀና ወርቂ ኣለዋ ትበሃል ነይራ። ከምኡ ነይሩ። ሕጂ ክሳብ ከምኡ ከ ብዛዕባ ምቕያር ገንዘብ ገለገለ ክንዛረብ እንተ ደኣ ኮይንና ኣብ ኤርትራ ባንኪንግ ሲስተም ክሳብ ከምኡ ስለ ዝሰፍሐ ድዩ? እዚ ሰንትራል ባንክ ዝበሃል ኣብኡ ኣነ ዲፖዚት ክገብር ኣካውንት ክኸፍት ኣይፍቀደንን። ሞር መንግስቲ ናቱ ረብሓታት ጥራይ ዝያዳ ይሕሎ ዶ ኮይኑ ኣይስምዓካን? 1 ዶላር ክሳብ 100 ናቕፋ በፂሑ ብፀሊም ዝንገደሉ ቦታታት ከም ዘሎ ይንገር እዩ። እቲ ህዝቢ ምናልባት እምነት ናብ ምጉዳል ተመፂኡ ኸ? ኣነ ክመፅእ ከለኹ ሓደ ባጀላ ዝመስል ገጅፍ ባጤራ እዩ ነይርዎም። ቀስ ብቐስ ኩለን ግና እዚ መንግስቲ እቲ ባጤራ ናተይ ኣብ ባንኪ ክኸውን ኣሎ፣ ሰብ ድማ ኩሉ ትራንዛክሽን ናቱ ባንክ ቱ ባንክ እናገበረ ክኸይድ ኣለዎ ክብል ከሎ this is what is normal፣ ግዴታ እዩ። ብመሰረቱ ኣብ ኤርትራ ዘሎ ሰብ ገንዘብ ከቐምጥ ከሎ ሃብቲ ብወርቂ ከቐምጥ ዘሎ። ባጤራ ምቕያር ኣብ 10 ዓመት ከም ኤርትራ ዝኣመሰለ ሃገር ክኸውን ዘይግብኦ እዩ ክብለካ ይክእል። ኣረዳዲእካ እንተ ደኣ ክትሰርሕ ጀሚርካ ከኣ እኮ ኣሎ ዕንቅፋት እውን፣ ወርልድ ባንክ ኣሎ፣ IMF ኣሎ፣ ካልእ ካልእ ናቱ ጽልዋታት። IMF ንገድ እዩ ዝብለካ። ምስ ጸልመተ እቲ መርዓዊ መጺኡ ይብል። ከመይ ዝበለ መርዓዊ እየ ዝብል ኣነ ከማን። ንዑ ኢሉ ሰብ ዝጽበዮ ዘሎ ዘይከፍት ከኣፍታት እዩ ዘይርድኣኒ። ሰላም ክቡራት ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ ድማ መጺናኩም ኣለና። ከም መቐጸልታ ናይ ዝሓለፈ ምስ ጆርጆ መጺናኩም ኣለና። ምስ ባጤራ ዝተኣሳሰረ፣ ምስ ከምኡ ምስ ኢኮኖሚክስ ዝተኣሳሰረ ገለ ምይይጥ ከነካይድ ኢና። ጆርጆ፣ ከመይ ኣምሲኻ? ኣምላኽ ይመስገን። ከመይ ኣለኻ ሜሮን? ከመይ ኣለኹም ተኸታተልቲ? መቸም እዛ ንገብራ ዘለና ናይ ክልቴና ንዘሎ ንህልው ኩነታት መብርሂ ንምሃብ፣ መረዳእታና ንምሃብ፣ ከምኡ ድማ ዲቤት ክንገብረሎም ዘለና ነጥብታት ክንዘራረብ እንድቲ ዕላማ። ዝጎድል እንተሎ ኣብ ኮሜንት ሰክሽን ብሃናፂ መንገዲ ምግዳፍ፣ ነዚ ፕሮግራም ድጋፍ ድማ ከም ወትሮ ከተሓሳስብ ይደሊ። የቐንየለይ ሜሮን ዝዓደምካኒ። ኦኬ፣ ጽቡቕ። ጆርጆ ሓወይ፣ ሕጂ ቀዳማይ ክንጅምሮ ደልየ ዘለኹ ርእሲ በቲ ሕጂ እዋናዊ ኮይኑ ዘሎ ወይ እዋናዊ ዛዕባ መዛረቢ ዛዕባ ኮይኑ ዘሎ ብዛዕባ ምቕያር ባጤራ፣ ኣብ ሃገርና ዘሎ ምቕያር ባጤራ ሕጂ ንሳልሳይ ግዜ ዝኸውን ዘሎ ማለት እዩ። ኣብ ክሳብ 97 በቲ ናይ ኢትዮጵያ ወይ በቲ ብር ክኸይድ ጸኒሑ እዩ እቲ ባጤራ ማለት እዩ። ብድሕሪኡ 97 ምስቲ ሪፈረንደም እውን ተኣሳሲሩ ድሕሪ 4 ዓመት እዩ ዝኸውን ዘሎ ማለት እዩ። ኤርትራ ከም ኤርትራ ከም ሃገር ናታ ባጤራ ክትገብር ስለ ዘለዋ እውን ናቕፋ ዝተባህለ ባጤራ ተሓዲሱ ተቐይሩ፣ ሕጂ ካብ ምቕያር እውን ንሱ ስለ ዝኾነ፣ ኣብ ካልኣይ ከዓ ኣብ 2016 እውን ምቕያር ኣጋጢሙ ነይሩ ማለት እዩ። ሕጂ ብዛዕባ እዚ ምቕያር ባጤራ ሰብ ነናቱ ዝዛረብ ኣሎ እንድዩ። ሕጂ እንታይ እዩ እቲ ዘለዎ ጉድኣትን እቲ ዘለዎ ጥቕምን ክንዛረብ ኢና። መጀመርያ ግን በቲ ዘለዎ ጥቕሚ፣ ምቕያር ባጤራ ስለምንታይ ሓንቲ ሃገር ባጤራ ትቕይር ንዝብል፣ ኣብቲ ምቁጽጻር ሕጋዊ ዕዳጋ ክንብል ንኽእል፣ ምቁጽጻር ዝቕባበ ክንብል ንኽእል፣ ሃገራዊ ናጽነትን ቁጠባዊ ፖሊስን እውን ክንብል ንኽእል። ሕጂ ብኢታት ኣቢልና ሲ ጆርጅ ንእሽተይ፣ ንስኻ እውን ኣብቲ ዓውዲ ቁሩብ ክስታይ ስለ ዘለኻ ንእሽተይ መብርሂ እሞ ሃበኒ፣ ኣብኡ እናተመላለጥና ገለ። መጀመርያ ሲ በቲ ጥቕምታት ናይ ምቕያር ባጤራ፣ ንምንታይ ዘድሊ ባጤራ ምቕያር? ብመሰረቱ ሕጂ ምቕያር ባጤራ ድዩ ኣይኮነን ከማን እዚ ሕጂ ግምት እዩ። ምኽንያቱ እቲ መንግስቲ ኣውፂእዎ ዘሎ ትእዛዝ ወይ እውን መምርሒ ገንዘብኩም ናብ ባንክ ምለሱ ኢሉ ዘሎ። ማለት ገንዘብኩም ናብ ባንክ ኣእትዉ ማለት ክቕይር እየ ገንዘብ ወይ እውን ካልእ ነገር ከስምዕ ኣይክእልን እዩ። ምኽንያቱ ብመሰረቱ መንግስቲ እቲ ባጤራ ኣብ ባንክ ክኾነሉ እዩ ዝደሊ ዝኾነ መንግስቲ። ኢንፋክት ሕጂ ብዙሕ ሰብ ናይ ኤርትራ ክኸውን ከሎ ቁሩብ ትለይ ምስቲ ዘለና ብዙሕ ግዜ ብዝኾነ መንገዲ ክትሪኦ ትኽእል ኢኻ። መንግስቲ ኤርትራ ብኣሉታ ዝግለጹ ኣብ ቁጠባ ብዙሕ እዩ። ሕጂ እቲ ፐርሰፕሽን ዘሎ ኩሉ ግዜ ንሕማቕ ጌርካ ምውሳድ እዩ እምበር ኣብዚ ኤውሮጳ ንነብረሉ ዘለና ኣብ ኖርማል ግዜ ልዕሊ 1000 ዩሮ ኣብ ኢድካ ክህሉ የብሉን እዩ ዝበሃል። ልዕሊ 1000 ዩሮ ሲ ኣብ ዝኾነ ይኹን ኮንዲሽን ከም ካሽ ክትሕዞ የብልካን በሃልቲ እዮም። ሕጂ ንምንታይ እዩ እዚ? ምኽንያቱ ካሽ ካብኡ ናብኡ እንታይ ዝፈጥር? ሶቨሬኒቲ ይፈጥር፣ ኢንዲፐንደንስ ይፈጥር። ምኽንያቱ እቲ ካሽ ዝኾነ ነገር ክትገብር ከለኻ ሲ ወሃብን ተቐባልን እዩ ዘሎ። ስለዚ ንምንታይ ኢኻ ንኩስቶ ትኸፍሎ ዘለኻ? ናይ ምንታይ ኢኻ ከፊልካዮ? ንስኻ ክልቴኻ ኢኻ ትፈልጥ። ካልእ ሰብ ዝፈልጥ የለን፣ ሳልሳይ ኣካል የለን። ባንኪ ግን ኩሉ ግዜ መንጎኛ ስለ ዝኾነ ባንኪ ንባዕሉ ሰርቬልየንስ እዩ። That's why እዞም ምዕራባውያን ዓለም ዝያዳ ዝጥቀምሉ ከም ኣብነት ክትሪኦ ከለኻ ብካሽ እንድሕር ኮይኑ ሓደ ሕብረተሰብ ከም ሕማቕ እዩ ዝቑጸር ኩሉ ግዜ። ግን ሎሚ ኣብዚ ኣነ ዝነብረሉ ስዊዘርላንድ ናይ ባንክታት ዓለም እያ። ኣብ ናይ ባንኪንግ ዓለምሲ ቅድሚት እያ። ዳርጋ ዓብዪ ክፋል ናይቲ ቁጠባ እውን ስዊስ ባንኪንግ ብኸምኡ ፍሉጥ እዩ። ኣብዚ ዓድና ግን ካብ ኩሉ ኤውሮጳ ፍልይ ዝበለ ካሽ ግድን ክህልወና ኣለዎ ኢሉ እዩ ዝማጎት ህዝቢ። ናይ ግድን ካሽ ክህልወና ኣለዎ። ኢንፋክት እዛ ሃገር እዚኣ ጥራይ ከይኮነት ኣይተርፍን እያ። 1000 ዶላር ሽሩፍ ኣለና ንሕና። 1000 ፍራንክ ናትና ካብ 1000 ዶላር ንላዕሊ እንድዩ። 1000 ባጤራ ኣላትና ሓንቲ ወረቐት። ሕጂ ከማተን ሒዝካ ምቕማጥ ኣብ ገዛ ድሩት የፍቅድ እዩ መንግስቲ ስዊስ። ስለምንታይ? ፕራይቨሲ ናይ ሰባት ናይ ዜጋታቱ ስለ ዘኽብር። ሕጂ የፍቅድ እዩ። ኣብ ኤውሮጳ ክንዲ 1000 የብሎምን ጥራይ ደይኮነስ ክትሕዛ ኣይትፍቀድን እያ። ዋላ እቲ 500 ክትሕዛ ከማን ጸቕጥታት ኣሎ እዩ። ንምንታይ እዩ እዚ ኩሉ ዝግበር እንድሕር ኢልካ ድማ፣ ኦፍ ኮርስ ካሽ ንብዙሕ ነገር ክትጥቀመሉ ትኽእል ኢኻ እዩ ዝበሃል። ንብዙሕ ነገር ብኣሉታ ክጸሉ ዝኽእል ክትገብረሉ ትኽእል ኢኻ። ግን ሕጂ ናብ ኤርትራ ንመለስ፣ ፐርስፐክቲቭ ክበካ ስለ ዘለኹ። ኤርትራ ኮምፕሊትሊ ካሽ ዶሚኔትድ ኢኮኖሚ እዩ። ብካሽ ዝተዓብለለ ሕብረተሰብ እዩ። ሕጂ እዚ መንግስቲ ውፅእዎ ዘሎ ዘረባ ነቶም ሓረስቶት፣ ነቶም ጓሶት ገለ ብዙሕ ክትንክፎም ዝኽእል ኣይኮነን። ረዲኻኒ? ብዙሕ ኣይትንክፎም እዩ። ምክንያቱ I don't know፣ 5000 ድዩ ዋላ ልዕሊ እንተለዎም እውን ናቶም ሶርስ ኦፍ ኢኮኖሚ ሰብ ክግምቶ ይኽእል እዩ። እዚ ሕጂ ዳይሬክቲቭ ወፂኡ ዘሎ፣ እዚ መምርሒ ወፂኡ ዘሎ ግን ንመን ክሃሲ ይኽእል ወይ ንመን እዩ ዝያዳ ክፀሉ ዝኽእል እንድሕር ኢልካ፣ ካሽ ሆርዲንግ ዝበሃል ቃል ኣሎ ኣብዚ ቁጠባ። ካሽ ሆርዲንግ ማለት ገንዘብ ሒዝካ ምትርኣስ ማለት እዩ። ገንዘብ ኣብ ምትርኣስካ ምግባር ከም ገበን እዩ ዝቁፀር ኣብዚ ምዕራባዊ ዓለም። ምክንያቱ ዝኾነ ኣሰት ዋላ ገንዘብ ሆርዲንግ፣ ንኣብነት ካምፓኒ ኮንካ፣ ሕጋዊ ካምፓኒ ኮንካ፣ ኣፕል ንውሰድ፣ ኣፕል ትፈልጦ ኢኻ ምሽ? 100 ቢልዮን ዝኸውን ካሽ ኣለዎ። እዚ ሕጂ ብዙሕ ሰብ ይነቕፎ እዩ፣ ካሽ ሆርዲንግ። ስለምንታይ ኢንቨስት ዘይገብርዎ ይብል ሰብ። ስለምንታይ ክንድዚ ካሽ ሒዞም ኣለዉ? ገንዘብ ምንቃስ ዝብላ። ክንድዚ ዝኣክል ሒዙ ሲ ስለምንታይ ይብል፣ ዋላ ሕጋዊ ከሎ ማለት እየ። ኣብ ባዕሊ ኤርትራ እንድሕር ኬድካ፣ እቲ ብዓብዩ እቲ ካረንሲ ናይ ባጤራ ናይቲ ሃገር፣ እቲ መንግስቲ ከም ካልኦት ዓለማት ኣብ ባንኪ ክህልወሉ እቲ ባጤራ ዝደሊ። ሕጂ ሓንቲ ዘረባ ኣላ ኣብ ኤርትራ ብዙሕ ግዜ ንሰምዓ፣ 5000 ጥራይ ከውፅእ ዝፍቀደሉ እቲ ዜጋ፣ ኪንኡ ከውፅእ ኣይፍቀደሉን እዩ እዩ ዝበሃል። እዛ ዘረባ እዚኣ ሕጂ ኣብ ካልእ ዓለም እውን ዘላ እያ። ከምዛ ዝብለካ ኣብ ኤውሮጳ ልዕሊ 1000 ዩሮ ካሽ ክትሕዝ ኣይፍቀደካን እዩ። እንታይ እዩ ግን ኣብ ኤርትራ ሰብ ዘይዛረባ ክንነግራ ንኽእል? እቲ መንግስቲ ተረፈ ገንዘብካ ባንክ ቱ ባንክ ትራንስፈር ግበሮ እዩ ዝብል። እዚኣ ሰብ ኣይዛረባን እዩ። ላይክ ኣብ ኤርትራ እዚ ካብቲ ክትጥቀመሉ ወፃኢ ዘሎ ሲ። ኤግዛክትሊ። ፍሪጅ ክትገዝእ እንድሕር ኮይንካ ይብል እቲ መንግስቲ፣ ፍሪጅ ክትገዝእ እንድሕር ኮይንካ ካብ ድኳን 20000 እንድሕር ኮይኑ ዋጋ፣ ቸክ ወሲድካ ናብቲ ናቶም ከተስግረሎም ኣለካ እዩ ዝብለካ። ስለዚ እቲ ገንዘብ ሲ ካብ ሕሳብ ናይቲ ገዛኣይ ናብቲ ሕሳብ ናይቲ ሸያጣይ ክሰጋገር ኣለዎ። ባንክ ትራንዛክሽንስ ከተተኣታትው ኣለኩም እዩ ዝብል እቲ መንግስቲ። ነዚኣ ዘረባ እዚኣ ፅቡቅ ገይሩ ሰኣን ዝገልፃ ወይ እውን ከምኡ ዝብላ ስለ ዘየለ፣ መንግስቲ 5000 ጥራይ ንህዝቡ ዘፍቅደሉ እያ ትብል እታ ዘረባ። ሕጂ እንታይ ተስምዕ እዚኣ? 5000 ጥራይ እንድሕር ተፍቅደለይ ኮይንካ፣ ከም ገለ ኢለ 5000 እንተወዲአ እንታይ ክገብር እየ ኣነ? ክመውት እየ ማለት ድዩ? ወይ እውን 5000 ወሲደ ቴሌቪዥን ክገዝእ ደልየ? What do I do? ዲኻኒ? ኣይተኣኽለኒ እያ። እታ ትጎድል ዘረባ ግን እቲ መንግስቲ ከም ካልኦት ዓለማት ክኸውን ስለ ዝደሊ፣ ከም ኩሉ ኣብ ዓለም ዘሎ ዝበዝሐ ክፋል ናይቲ ትራንዛክሽንስ ባንክ ቱ ባንክ ግበርዎ። ምናልባት ሶፊስቲኬትድ ቴክኖሎጂ ስለ ዘይብልና ቼክ ውሰዱ። ቼክ ወሲድካ ቼክ ሃበኒ ኢልካ ፅሒፍካ ናብቲ ከተሰጋግሮ ትኽእል። ስለዚ ብኸምዚ እንተተሰጋጊሩ መንግስቲ ክንደይ ገንዘብ ኣብ ሰርኩሌሽን ኣሎ፣ ኣበይ ቦታ ኣሎ፣ መን ኣካውንት ኣሎ፣ እንታይ ዓይነት ቢዝነስ ይካየድ ኣሎ ክቆፃፀር እቲ መንግስቲ ዕድል ኣሎ፣ ዕድል ኣሎ። ዲኻኒ? ግን ከምኡ ስጋ ከምኡ ንኽንብል ሲ ብግምጣሉ፣ ሕጂ እታ ብግምጣሉ ክምለስ እየ። እታ ብግምጣሉ ከም ናይ ኤርትራ መንግስቲ ክንደይ ገንዘብ ከም ዘሕተመ ክፈልጥ ይኽእል እዩ። እዚ ገንዘብ እዚ ኣበይ ኣሎ ግን ኣይፈልጥን እዩ። መን ኣለዎ፣ መን ሒዝዎ ኣሎ፣ ንምንታይ ይጥቀመሉ ኣሎ፣ ውስኽ ኣቢልካ ድማ ካብ ዶብ ሰጊርካ ዝግበር ቢዝነስ እስካ ኣሎ። What is the plan? እንታይ ክፃወትሉ ይደልዩ፣ እንታይ እዮም ዝገብሩ ዘለዉ፣ ናበይ እዮም ዘካይድዎ ዘለዉ? መንግስቲ ብላይንድ ሳይድድ ይበሃል። ኣብዚ ወላ ሓንቲ ሓበሬታ የብሉ። ሕጂ መንግስቲ ድማ ምክንያቱ ካሽ ስለ ዝኾነ ኣበይ ከም ዘሎ ይፈልጦን እዩ። ካብቲ ኣካውንት ፕሪንት ገይሩ ከውፅእ ከሎ እቲ መንግስቲ ወይ ነቲ ባጤራ ይፈልጦ እዩ። ክንደይ ወፂኡ ከም ዘሎ ይፈልጥ እዩ። ክንደይ ዝኣክል ባጤራ ኣብ ሰርኩሌሽን ከም ዘሎ ይፈልጥ እዩ እቲ መንግስቲ። ምስ መን ኣሎ ግን ኣይፈልጥን እዩ። ምክንያቱ ኩሉ እቲ ቢዝነስ ብፀሊም ወይ እውን መንግስቲ ብዘይፈልጦ እዩ ዝግበር። Let's say ብዕራይ ንብዕራይ ክሻየጡ ከለዉ፣ ረዲኻኒ? እተን ገንዘብ ወፂአን ኣለዋ። በዓል ብዕራይ ነቲ ስጋ ብዕራይ ዝገዝእ ዘሎ ይህቦ ኣሎ። ሕጂ ኣብ ኤርትራ ግምጥል ኣብሎ ስግረ ዶብ ዝበሃል ቋንቋ ኣሎ። So you know this፣ ሓወላ ዝበሃል ቋንቋ ኣሎ። ካልእ ነገራት ኣሎ፣ ዓበይቲ ገንዘብ ዝወስዱ፣ ተረዲኻኒ? ሕጂ ድማ ምስዚ ኣብ ዶባትና ዝግበር ዘሎ ንግዲ እንተሪኻዮ፣ ሰብሲ ካብ ባንክ ኣውፂኡ ሸርፊ ኣሸራሪፉ ክነግድ ኣይክእልን እዩ። ተረዲኻ? እቶም ዓበይቲ ነጋዶሲ በቲ ዘለዎም ሸርፊ ጥራይ ሓንቲ ካብ ሱዳን ዝእቱ ዘሎ ሓንቲ ነትረ እኽሊ ክእቱ እንተኮይኑ ወይ ገለ መንግስቲ ክንደይ የፍቅደሉ ኣይፈልጥን እየ። መንግስቲ ኤርትራን መንግስቲ ሱዳንን ብባንኪ ይራኸቡ ድዮም ኣይራኸቡን ኣይፈልጥን እየ። እንታይ ማለት እዩ? መብዛሕትኡ ነጋዳይ ናይ ኣፍሪካ ግን ካሽ ቱ ካሽ እዩ። ተረዲኻኒ? ካሽ ቱ ካሽ። ሕጂ ካሽ ቱ ካሽ ስለ ዝኾነ እቲ ናይ መንግስቲ መሳለጢታት ስለ ዘደናጉዮም ወይ ስለ ዘይፈልጦ ወይ ስለ ዘይርብሖም እውን ሓቂ ንምዝራብ መብዛሕትኡ ዓለም ከምኡ እዩ፣ ናይ ኤርትራ ጥራይ ኣይኮነን። መንግስቲ ክኣቱ ከሎ ረብሓኻ ይጎድል እዩ፣ ከም ነጋዲ ከምኡ እዩ ዝርድኦ ሰብ። እንተኽኢሉ ካብ መንግስቲ ከሽክዕ ይደሊ ኩሉ ዓለም ኤቭሪዌር። ኤርትራዊ ጥራይ ከም ሰይጣን ስለ ዝኾነ ኣይኮነን። ሱዳን ከምኡ እዩ፣ ኢትዮጵያ ከምኡ እዩ፣ ኤቭሪዌር። መንግስቲ ብጎረሮኻ ክሕዘካ ዝኽእል ምስ ኮነ ጥራይ ኢኻ ነታ ሕጊ ክትክተላ ትደሊ። እምበር መብዛሕትኡ ነጋዳይ ከሽክዕ ደሊ። ሕጂ እቲ መንግስቲ ግን ነቲ ባጤራታት ኣበይ ኣሎ፣ ንምንታይ ዕላማ ይውዕል ኣሎ፣ መን ይሒዝዎ ኣሎ፣ ብምንታይ እዩ ሒዝዎ እዚ ሰብ እዚ? ሕጂ ክሪ እዩ፣ ምለስዎ ኢሉ ኣሎ። ተረዲኻኒ? ምለስዎ ማለት ክመልሰካ፣ ንእሽተይ ክመልሰካ ሲ፣ ምእንታን ብርህቲ ክትኮነልና ሲ፣ ክሳይ ተትኸውን፣ ጆርጅ ሓወይ፣ ሕጂ ናብቲ ፎርሜሽን ናይ ባንክታት ፎርሜሽን ሲ ናብኡ ምልስ ኢልና ሲ ባንክታት ብምንታይ እየን ፎርም ክኾና ዘለወን? መጀመርያ ንእሽተይ ወላ ኣቢልናስ ናብዚኣ ንመለስ ኣሎ። ባንክ ብመሰረቱ ክብገስ ከሎ ካብ let's say ናይ ጎልድስሚዝ እናበለ እንዲ መፅዩ፣ እንዳ ወርቂ እዩ ነይሩ። እቶም እንዳ ወርቂ፣ ወርቂ ዘምክኹ፣ ኣብ ጥንቲ እቲ ዝነውሐ ንግዲ ዝተጠቀመሉ ካረንሲ ሲ ወርቂ። ድኽን ካብ ወርቂ ዝመፅእ እቲ ገንዘብ ዝበሃል መሰረቱ ተመፂኻ። ሕጂ እቶም ጎልድስሚዝ ወርቂ ተቐምጦ ኣሎ። ተረዲኻኒ? ኣብኡ ተቐምጦ፣ ድሕሪ ዝተወሰነ ግዜ ድማ መፂኻ ትወስዶ። ሕጂ ወርቂ እናቐመጥካ ንስኻ ወርቂ ኣላትካ። ተረዲኻኒ? 5 ግራም ኣላትካ። እቲ ሓደ ድማ 9 ግራም ኣሎ ወርቂ። ሕጂ ወይ እውን ዕብይ ዝበለ ኣለዎም። ክሻየጡ ተደልዮም ነቲ ወርቂ ተሰኪሞሞ ክኸዱ ሰራቒ ክወስደሎም ይኽእል እዩ። ሶ ኣብታ ዓዲ ዝነበሩ እንታይ ክብል ጀሚሩ እቲ ጎልድስሚዝ? እንታይ ኢሉ? ምሳይ 5 ግራም ከም ዘለካ ወርቂ ሲ ወረቐት ክበካ እየ ኢልዎ። ኣያ በርሀ እንድሕሪ ኮይኑ እቲ እንዳ ወርቂ፣ እቲ ጎልድስሚዝ፣ ንኣያ በርሀ ነቲ እንዳ ወርቂ ድኳን እንዳ ኣያ በርሀ እዩ ንበሎ። ንኣቶ ሃይለ 10 ግራም ስለ ዘውረደሎም ናይ 10 ግራም ከም ዘለዎም ወረቐት ሰርቲፊኬት ሂቦ። ንኣቶ ጎይትኦም ድማ ከምኡ 20 ግራም ስለ ዘለዎም ሰርቲፊኬት ሂቦ። እተን ሰርቲፊኬት ድማ ናይ እንዳ ኣያ በርሀ ምዃና ፈሊጦም ኣሎ ክልቲኦም። ስለዚ ክናገዱ ከለዉ እቲ ሓደ ላም ሒዙ መፅኡ፣ እቲ ሓደ ድማ ገለ ሒዙ ወይ ከዓ ላም ክገዝእ እቲ ሓደ ምስ መፀ ወርቂ በል ሃበኒ ነዛ ላም ክበካ ምስ በሎ፣ በል እቲ ወርቀይ ኣብ እንዳ ኣያ በርሀ ኣለካ፣ እዚኣ ድማ እታ ባጀላ ዝሃበኒ እያ ይብሎ። ዲኻኒ? ክልቲኦም ንኣቶ በርሀ ስለ ዝኣምንዎ ከይዶም ክመሰኻኽሩ ክእሉ፣ ተደየለ ድማ እምነት ናይቲ ዓዲ እንተሎ ኮይኑ ከዓ ኦኬ፣ እንዳ ኣያ በርሀ እንተሎሲ ደሓን ዝእመን እዩ፣ ኣብኡ ከም ዘለካ እውን እፈልጥ እየ እንድሕሪ ኢሉ፣ ደን እንዳ በርሀ ከይከዱ ትራንዛክሽን እቲ ላሚ ሂብዎ ኣሎ፣ እቲ ድማ እታ ወረቐት ሂብዎ ኣሎ። እታ ቼክ ትበሃል ካበይ እያ ትመፅእ? በዚ እዩ መፂኡ እቲ። ድሕሪኡ ምስ ግዜ ሰብ ኣመና እምነት ኣብቲ ናይ ጎልድስሚዝ ምስ ገበረ እንታይ ክገብሩ ጀሚሮም? እቶም ጎልድስሚዝ ኤክስፐሪመንት ክገብሩ ጀሚሮም። እዞም ኩሎም ወርቂ ኣብዛ ኣቐሚጦም ዘለዉ ኢሎም መፂኦም ሳይወስድዎን እዮም ኢሎም። በተን ቼክ ንቦም ጥራይ እዮም ዝጥቀሙ ዘለዉ እምበር፣ መፂኦም ኣብዚስ ወርቂ ይሃበኒ ዝብለኒ የለን ኢሉ። ስለዚ ንሳቶም ከ እንታይ ጀሚሮም? ከለቅሕዎ ጀሚሮም ንባዕሎም ነቲ ወርቂ ናይቲ ሓዙልና ዝበልዎም ከለቅሕዎ ጀሚሮም። ምክንያቱ ኣብ ሓደ መዓልቲ ናይ 200 ወርቂ እንተለዎ ኣብቲ ድኳን 200 እዮም ኣብ ሓንቲ መዓልቲ መፂኦም ሃበኒ ይብልዎን እዮም። ካብ ተመክሮ ምስ ረኣየ ሜይቢ 10 ሰባት ይመፁ ኾኑ ኢሉ ናይ 10 ሰባት ኣቐሚጡ ነቲ ተረፈ ከለቅሖ ጀሚሩ። This is why እቲ ታብኮ ምዝማዝ ማለት እዩ። ኤግዛክትሊ። ባንኪንግ ዝበሃል ብመሰረቱ ካብዚ እዩ ዝመፅእ። ሕጂ እቲ ጎልድስሚዝ ንብሎ ዝነበርና ኣያ በርሀ መንግስቲ ተቐይሩ ምስ ግዜ። ናብ ነዊሕ ፕሮሰስ ምስ ከደ እቲ መንግስቲ ኮይኑ። ናይ በዓል ኣሜሪካ ባንክ፣ ናይ በዓል ኣሜሪካ ከምኡ ፓውንድ ናይ ብሪቴን ክበሃል ከሎ መብፅዓ እዩ ነይሩ። ጎልድ ዶላር ክበሃል ከሎ ሓንቲ ወረቐት ናይ ዶላር ኣብ ሰንትራል ባንክ ናይ ኣሜሪካ ክንድዚኣ እትኸውን መዓቀና ወርቂ ኣለዋ ትበሃል ነይራ። ከምኡ ነይሩ። እዚ ሕጊ ነይሩ ኣብ ኣሜሪካ። ውግእ ድማ ቀደም ውግእ ክኸይድ ተኾይኑ መንግስቲ ወርቂ ሒዙ እዩ ዝኸይድ። ወርቂ እንተዘይብሉ ውግእ ዝበሃል የለን። ሰላም እዩ ነይሩ ቀደም። ዓለም ብወርቂ ክትነግድ ከላ ውግእ ይነበረን። ውግእ ክቡር እዩ። ውግእ ዝበሃል ቀዳማይ ኩናት ዓለም ጀምር፣ ካልኣይ ኩናት ካበይ መፅእ እንድሕር ኢልካ፣ እታ ጎልድ ስታንዳርድ ትብል ገዲፎም፣ እዚ ፌደራል ሪዘርቭ ዝበሃል ኮንሰፕት ምስ መፀ፣ ማኒ ፕሪንቲንግ ኮንሰፕት ምስ ኣተኣታተው፣ this is all፣ ነፍሱ ዝኻለ ነዊሕ ስቶሪ ኣብ ካልእ ቪድዮታት ናተይ ብገለ ጥቕጥቕስ ኣቢለ ነይረ። ግን እንታይ ማለት እዩ? It's a very fascinating story። እዚ ኩሉ ውግእ ናይ ኣሜሪካ ትሪኦ ዘለኻ፣ it's part and parcel of ናይቲ ፋይናንስ እናተቐየረ ምስ ከደ ዝገበርዎ እዩ። ድሕሪ 71 ድማ እቲ ጠቕላላ ብዶላር ነሰንዮ ኣለና ዝብልዎ ዝነበሩ ጉድባይ ኢሎም፣ it's a paper green back ኢሎሞ፣ just trust me, trust me bro ኮይና ድሕሪያ ማለት እዩ። እመነኒ እያ ንመንግስቲ ኣሜሪካ ኣሚንካ ወረቐትካ ተሰኪምካ ትኸይድ። ናቕፋ እውን ከምኡ እዩ። ኢን ጀነራል ወርቂ ወይ ገለ ኣለካ ገለ ዝብለካ የለን። እቲ መንግስቲ ፕሮሚስ ብናቱ እዩ። መንግስቲ ስለ ዝኾነ ኣውቶሪቲ ኣለዎ። And then you trust that government will do፣ ኣይበላሽዎን ኢልካ። ሕጂ እቲ ከምዚ ናይ ኣሜሪካ ፈንጠዝያ ክኸይድ ከሎ እቲ መንግስቲ ሰብ እንታይ ዝገብር? ወረቐት፣ እቲ ዶላር ካብታ ናይ 1912፣ 12 very important እያ ኣብ ናይ ዶላር ሂስትሪ። ካብታ ግዜ እቲኣ እታ ዶላር ሕጂ ክንደይ ቫልዩ ጎዲላ ኢሎምካ፣ 99% ቫልዩ ናታ ዚሮ ኮይኑ ማለት እዩ። እታ ወረቐት ትርጉም የብላ። ዝተኸዘነ ወርቂ ስለ ዘየለው። ያ ማለት ኩሉ እቲ መንግስቲ ማኒፑሌት፣ ማኒፑሌት፣ ማኒፑሌት እናገበሮ፣ ፕሪንት እናገበሮ፣ ብሓተመ ማኒፑሌሽን ስለ ዝኸይድ። ምክንያቱ ብተሓታትነት የለን። ኩሉ ነገር ከዓ፣ there is a long story ናይ ማኒ ሂስትሪ ጥራይ ንበይኑ ኣውዒሉ ከሕድረካ ዝኽእል እዩ። ሕጂ እንታይ ንኽእል ኢና? ናበይ ክመፅእ ደልየ ሽዑ ናብቲ ሞደርን ባንክ ዝበሃል ከዓ። ሕጂ ንኣብነት መንግስቲ ሲ ይኣምን ዶ? ንኣብነት ሞር ንመን ኢኻ ትኣምን ንስኻ? ሕጂ ነቲ መንግስቲ ዶ ትኣምን ወይስ ነቲ ናይ ክሳይ ናይ ውልቂ ባንክ ዝገብር? ንኣብነት ናይ በዓል ኢትዮጵያ ገለ ተሪኻዮ ከምዚ ናይ ኣቢሲኒያ ባንክ፣ ካልእ ባንክ፣ ካልእ ባንክ። ሕጂ ናይ ውልቂ ባንክታት ኣዝዩ ብዙሕ እዩ። ሞር ዝያዳ ኣብቲ ኣገልግሎት ወይ ከዓ ኣብቲ ሰርቪስ ሲ ዝያዳ ህዝቢ መን ይኣምን? ሕጂ ክሳብ ከምኡ ከ ብዛዕባ ምቕያር ገንዘብ ገለገለ ክንዛረብ እንተ ደኣ ኮይንና ኣብ ኤርትራ ወይ ድማ ብዛዕባ ከምኡ እንተ ደኣ ክንዛረብ፣ ክንትንትን እንተ ደኣ ኮይንና ሲ፣ ባንኪንግ ሲስተም ክሳብ ከምኡ ስለ ዝሰፍሐ ድዩ፣ ሰፊሑ ድዩ ማለት የኽእለና ድዩ ንክንዛረብ ወይ ክንካታዕ? ብፅቡቕ ድዩ ብሕማቕ ድዩ ማሲ? ና፣ ና፣ ተረዲኻኒ ኢኻ? ማለት ሕጂ ተረዲአካ ኣለኹ፣ ግን እታ ሕቶኻ ከማን ንባዕላ ቁሩብ ትለይ ኣረምታ ተድልያ እያ። ምክንያቱ ናይ መንግስትን ናይ ፕራይቬት ባንክን ዝበሃል የለን። ማለት እቲ ኮመርሻል ባንክ፣ እቲ ማእኸላይ ባንክ ዝበሃልን እቲ ወሳ ኣብ ኢትዮጵያ ጥራይ ዘሎ። ብብርኪ ብገለ ዝብል ባንክ ማለት፣ ኩለን ሃገር ናይ ኢትዮጵያ ስፔሻል ኬዝ፣ እቲ ኢትዮጵያ is not real economy, is not a good example። ምክንያቱ ክልተ ዓይነት ሲስተም እዩ ዘሎ። ሴንትራል ባንክ ዝበሃል ኣሎ። ሴንትራል ባንክ ማለት ኣብ ካልኦት ዓለማት ሴንትራል ባንክ እዩ ዝበሃል፣ ኣብ ኣሜሪካ ፌደራል ሪዘርቭ ይበሃል። ኣዲኻን እዚ ኣብዘን ዲሞክራሲያውያን ሃገራት ዝበሃላ ናፃ ኣካል እዩ ዝበሃል፣ ብፖለቲካ ይፅሎን። ፌደራል ሪዘርቭ ማለት ኣብ ኣሜሪካ፣ ሕጂ እኳ ምስ ናይ ዶናልድ ትራምፕ ብዙሕ ዲቤት እንዲ ዘሎ፣ ግን ኣባና ኣብ ስዊዘርላንድ ሴንትራል ባንክ ዝበሃል ናቱ ፕሬዚደንት ኣለዎ፣ ናቱ ፖለቲካ ኣለዎ፣ ናቱ ኣካይዳ ኣለዎ። እቲ ኣብ ስልጣን ዘሎ መንግስቲ ዓቢ ፓወር የብሉን። እንታይ ክገብር ከም ዘሎ፣ ኢንትረስት ሬት ከጉድል ድዩ ክውስኽ ድዩ ክፀልዎ ኣይክእልን። ኦፍ ኮርስ ፖለቲካዊ ፀወታታት ኣለዎ፣ ግን ካብኡ ናብኡ ኢንዲፐንደንት እዩ። እዚ እቶም ካልኦት 200 ዝኾኑ ባንክታት ኣብዚ ዓድና ዘለዉ፣ ንሳቶም ከከም ዕቤቶም። ሕጂ እዚ ሰንትራል ባንክ ዝበሃል ኣብኡ ኣነ ዲፖዚት ክገብር ኣካውንት ክኸፍት ኣይፍቀደንን እዩ። It's not ምስቶም ካልኦት ሪቴይል ባንክስ፣ ኢንቨስትመንት ባንክስ ኣይወዳደርን እዩ። ናይ ኢትዮጵያ ግን a little bit of tricky። እቲ ማእከላይ ባንክ ዝበሃል is also player ኣብቲ ማርኬት ማለት እዩ። ንሳቶም ምስቶም ፕራይቬት ባንክስ ናይ ህዝቢ ብኣካውንታት ይቕበል እዩ። ሕጂ እዚ ኢትዮጵያ እቲ ፕራይቬት ባንክ ኣብዚ ቀረባ ስለ ዝመፃ፣ ኢትዮጵያ ኩሉ ግዜ እቲ ኢኮኖሚ ናቶም ሚክስድ ኢኮኖሚ እዩ። ቀደም ሶሻሊስት ዓይነት ኢኮኖሚ ነይሩ መለስ ክመርሖ ከሎ፣ ገለ መቐረት ናይ ፕራይቬታይዜሽን ካይውስኸሉ ነይሩ። ዲኻን ሕጂ it's not like ከም ሓደ ሞዴል ናይ ቁጠባ ክግለፅ ዝኽእል ኢኮኖሚ ይኮነን። ካባና ቁሩብ ብዙሕ ባንክታት ስለ ዘለዎም ብኸምኡ ክትገልፆ ትኽእል ኢኻ። ግን ኢንፋክት ምስ ኬንያ እውን ኣይወዳደርን እዩ። 'Cause ኬንያ has private banks, at the same time central bank ኣሎ። ሕጂ እቲ ኢትዮጵያ እውን ምስዚ ናይ IMF ዝገብሩሎም ዘለዉ ፀቕጢ እዚ ክብተኽ ኣለዎ እዩ። ማእከላይ ባንክ ፖሊሲ ከውፅእ ኣለዎ፣ ስትራቴጂ ከውፅእ ኣለዎ። ግን ምስቶም ንሱ ዘመሓድሮም ዘሎ ኣብ ዕዳጋ ክወዳደር የብሉን። ገበን እዩ እዚ። ቢካዝ ንሱ ኣድቫንቴጅስ ኣለዎ ካብቶም ካልኦት ባንክታት ማለት እዩ። እዚ ተዘይኮይኑ ንሱ ጥራይ ክረብሕ። ሕጂ እንታይ ንክብል ኢለ ኣብ ኤርትራ ንመለስ። እዚ ኮንሰፕት እዚ ኣብ ምዕራባዊ ዓለም ዘለዉ ፅቡቅ ገይሮም እዮም ዝርድዎ። ኦኬ፣ ይርድዎ ክንብል፣ ብጀካ እታ ባንኩን እታ ገንዘቡን ሰብ ብዙሕ ኣይግደሰሉን። ነዛ ርስታት እዚ ቁሩብ ሞር ኣብቲ ፋይናንስ ምሳተኻ ዝግበር እዩ። ሕጂ ኣብ ኣሜሪካ ኩሉ ግዜ ኣብ 3 ወርሒ ኣናውንስመንት ኣሎ። ላይክ ሙሉእ ዓለም ከምዚኣ ኢላ እያ ትፅበ። ፌደራል ሪዘርቭ ሲ እንታይ ክገብር እዩ? ሓንቲ ቃል ናቱ ናይ ትሪልዮናት ትሬድ እዩ ዝግበር። Within 1 minute፣ 1 minute ኣፉ ክፍት ኣቢሉ we are cutting the rate እንድሕር ኢሉ everything is green። ተረዲኻኒ? ኩሉ ቀጠልያ ይቕየር፣ ስቶክ ማርኬት፣ ክሪፕቶ፣ ጎልድ፣ everything። We are spiking rate እንድሕር ኢሉ everything ቀይሕ፣ ኩሉ ደም ደም እዩ፣ ይደምጥ ዕዳጋ ማለት እዩ። ዶናልድ ትራምፕ ዝበሎ ክንዱ ይኮነን። ናይ ፌደራል ሪዘርቭ ቃል ግን ነቲ ዕዳጋታት ናይ ዓለም ምሉእ ዲክቴት እዩ ዝገብር። ናይ ቻይና ይኹን፣ ናይ ስዑድያ ይኹን፣ ናይ ኤውሮፓ ይኹን፣ ናይ ኣሜሪካ ዲክቴት ዝገብሮ። Because America has ዓብዪ ኢኮኖሚ ዘለዋ፣ ብፍላይ ኣብዚ ፋይናንሻል ወርልድ ናይ ኣሜሪካ እቲ ፌደራል ሪዘርቭ ዘውፅኣ ቃል it's a very very ናይ መወዳእታ ቃል እያ። Because ንሳቶም ዝውስንዎ everything እዩ ዝፀልዎ። ዝበላ እሱ ዝበላ ጥራይ ዘይኮነስ ብቕንያቱ ሲ ክብል ይኽእል እዩ፣ ከምዚ ይሓስብ ነይሩ እናተባህለ ስፔኩሌት ክግበር ዝቕኒ ኦልሬዲ ማለት እዩ። ብፍላይ ከዓ ግዜታት ኣለዎ፣ ወቕቲ ኣለዎ፣ ኣለዉ ቅድሚኡ ኣለዎ መፅናዕትታት፣ ሓበሬታታት፣ ዴታ ኣሎ። ኢምፕሎይመንት ሬት ዝበሃል ኣሎ፣ ኮንሱመር ፕራይስ ኢንዴክስ ዝበሃል ኣሎ፣ ካልኦት መዐቀኒታት ኣለዉ። ንዖም ሪኦም ኦኬ እዚኣቶም ኩላቶም ደሓን ደሓን እዮም ዘለዉ፣ እንታይ ክገብር ይኽእል? ኣብ ገሊኡ ፍሉጥ እዩ፣ ፍሉጥ እንታይ ከም ዝገብር በቲ መዐቀኒ ሪኦም ኦኬ ኢንትረስት ሬት ስፓይክ ክገብር እዩ ወይ ክጎድል ይብሉ። ኣብ ገለ ገሊኡ ግን ኣይፍለጥን እዩ። እንታይ ክውስን እዩ ዝብል ሃገር ምልእቲ እያ ትፅበ፣ ዓለም ምልእ እያ ትፅበ። ካብታ ሞሜንት እቲያ ድማ if you don't make እቶም ትሬደርስ ንዓይ እዮም ዝፅበዩ። ራይት ነታ ሓበሬታ እቲያ ቀልጢፉ ዝፈለጠ ሰብ እዩ ዘብል እዩ ነይሩ ኦልሬዲ። ግን ገበን እዩ ከዓ። እንታይ ክብለካ ኢለ ሕጂ ናብቲ ምልስ ከብለካ፣ ንሕና ሕጂ ቤዝድ ናብቲ ናይ እንታይ ክትብሎ ናይ ባጤራ ቤዝድ ኢና። ሓፈሻዊ ዝኾነ እቲ ወላ ክሳይ ስለ ዘይኣተወ እውን እቲ ናይ ዲጂታል ካልእ ካልእ ነገራት እውን ስለ ዝኾነ ሕጂ ሓንቲ እታ ኣማራፂና ሲ እታ ባጤራ ስለ ዝኾነት ሲ ዛትስ ዋይ ሕጂ ብዙሕ ሰብ ኣተኩሮ ዝገብረሉ ክቕየር ክብሎ ሕጂ ሞር መንግስቲ ኮንትሮል ገብሮ ኮይኑ ዶ ኣይስማዓካን? ሞር ንሱ ሲ ናቱ ረብሓታት ጥራይ ዝያዳ ይሕሎ ዶ ኮይኑ ኣይስማዓካን? ዝያዳ ኣብቲ ምቕያር ባጤራ ዝብል ሓሳብ። ወሕጂ ናብ ኤርትራ ክምለስ እየ። እዚ ኤርትራ ገይርዎ ዘሎ መጀመርያ ብኤርትራ ክንሪኦ ክንፍትን ኢና። ምክንያቱ እንታይ ገይሩ ዘሎ እቲ መንግስቲ፣ እቲ ኣዋጅ ኣውፅእዎ ዘሎ ብመሰረቱ ገንዘብ ሰብ ክሳብ መወዳእታ ናይ ወርሒ 7 ኣብ ባንኪ ክእትዎ ኣለዎ ክብል ከሎ፣ ኣብ ካልእ ከይከድካ ቀዳማይቲ እቲ ፖሊሲ ብፀሊም ዕዳጋ፣ ንፀሊም ዕዳጋ ንምቁፅፃር ትግበር እያ እዚኣ። ሓንቲ ካብተን ዕላማታት ኣብ ፀሊም ዕዳጋ ዝኸይድ ዘሎ ገንዘብ፣ ኢንፋክት ኣብ ገለገሊኡ 1 ዶላር ክሳብ 100 ናቕፋ፣ ብፍላይ ምስዚ ናይ ኢትዮጵያ ኣብ ትግራይ ዶ ኣብ ካልእ ዶ ዝግበር ዘሎ ንግዲ 1 ዶላር ክሳብ 100 ናቕፋ በፂሑ ብፀሊም ዝንገደሉ ቦታታት ከም ዘሎ ይንገር እዩ። ሕጂ ብዙሕ ዶላር ካብ ኤርትራ ክትቆፃፀሮ ዘይትኽእል፣ ካብቲ መንግስቲ ክቆፃፀሮ ዝኽእል ወፃኢ ብዙሕ ንግዲ ይግበር ከም ዘሎ እዩ ዝንገር። ከምኡ እውን ኢንፍሌሽን ዝበሃል ኣሎ። እቲ ባጤራ ብብዝሒ ኣብቲ ሰርኩሌሽን እንተሎ ምንሃር ናይ ዋጋታት ይበፅሕ ማለት እዩ። ድሕሪ ሰብ ብትኽክለኛ ደሞዝ ክንደይ ይወስድ፣ ኣታዊ ክንደይ እናፈለጥካ እንድሕሪ ከይድካ መነባብሮ ምስኡ ዝኸይድ። ግን ካብቲ ንስኻ ትቆፃፀሮ ወፃኢ ባጤራታት ኣብቲ ሲስተም እንተሎ ኮይኑ ግን እቲ ስቤዛታት ኣይኣክልን እዩ። ስለዚ ኢንፍሌሽን ዝበሃል ይመፅእ። መንግስቲ ድማ ክንደይ ባጤራ ኣሎ ኣበይ ኣሎ ክፈልጥ ተደልዩ ክእክቦ ኣለዎ ነቲ ባጤራ። ሕጂ ኣብ ኣሜሪካ እዚ ኣዋጅ ኣውፂኡ ይኮነን ዝእክቦ፣ ኣገባብ ኣለዎ። ኢንትረስት ሬት ምውሳኽን ብምጉዳልን እዩ ዝጥቀመሉ። እዚ ባዕሉ እዩ ኣውቶማቲካሊ ዝፍፀም ኣብ ኣሜሪካ። እዚ ኣብ ኤውሮጳ ብኸምኡ እዩ ዝፍፀም፣ ኤርትራን ከምኡ ይኮነትን። ስለዚ ብኣዋጅ ጥራይ ክገብሮ ዝኽእል ምስ ዘሎ ኩነታት ነቲ ኢንፍሌሽን ክቆፃፀር ከምኡ ድማ ነቲ ገንዘብ ክእክብ ተኮይኑ፣ ዋንነት ናይቲ ገንዘብ እውን ክፈልጥ ተኮይኑ፣ ስለዚ ገንዘብ ዘለዎ ሰብ ሕጂ ክነግር እዩ፣ ምስኡ ዝተሓሓዝካ ኣለዎ። ከምኡ ድማ ኦፍኮርስ እቲ ገንዘብካ ክትቆፃፀር ልኡላውነትካ ክትሕሉ ክትክእል ኣለካ። ምክንያቱ ሃገር የመሓድር ኣለኹ፣ ሃገር ኣብ ኢደይ እያ ዘላ እንድሕር ኢልካ መን እንታይ ይሒዝ ኣሎ፣ ንምንታይ ይጥቀመሉ ኣሎ፣ ካበይ ናበይ ዝንቀሳቐስ ዘሎ፣ እዚ መን እዮም ሃብታማትካ፣ መን እዮም ድኻታትካ፣ እንታይ ዓይነት ዓቕሚ ኣለዎም ክትፈልጥ ኣለካ። ማኒ ላውንድሪንግ ባዕሉ ኣሎ፣ እቲ ዝቕባበ፣ እቲ ናይ ሓሶት ገንዘብ እቲ ኮፒ ኣብ ምግባር ካልእ ካልእ ናይ ገንዘብ ኣብ ከምዚ ዝሰርሕ። ምክንያቱ ድሕሪ እቲ መንግስቲ ካብ ወፃኢ ብዙሕ ገንዘብ ኣሎ እሞ ዘይቆፃፀሮ እንተሎ ፌክ ገይሩ ገንዘብ ልክዕ ንዑ ዝመስል ገይሩ እንተተንቀሳቂሱ እውን ክፈልጦ ኣይክእልን እዩ። ስለዚ ጀነራል እቲ መንግስቲ ኦቨርኦል ኮንትሮል ናይቲ ቁጠባ ክህልዎ ተኮይኑ እተን ገንዘብ ክሕዘን ክኽእል ኣሎ። በዳት እዚኣ ሕጂ ብብዙሕ መንገዲ እያ ክትትርጎም ትኽእል። ምክንያቱ ከምቲ ንስኻ ትደልዮ ጥራይ ኣይኮነን። እቲ መንግስቲ ዝደልዮ ዕላማታት ኣለዎ። ንሱ ነቲ መንግስቲ ሊኩዊዲቲ ናቱ ካልእ ነገራቱ ክቆፃፀር ይደሊ እዩ። ከምኡ እውን ነቲ ዕዳጋ ሓድሽ ኣገባብ ኣሰራርሓ ከተኣታቱ ጀሚሩ ሓሲቡ ይህሉ ኸውን እዩ። ስለዚ ነዚ ክቆፃፀር ኣለዎ። ልዕሊ ኩሉ ግን ገበናዊ ኣካይዳ ብገንዘብ ስለ ዝግበር፣ ኩሉ ግዜ ካብ ብጸሊም ስለ ዝግበር፣ ገንዘብ ተዘይብሉ እቲ ሰብ ድማ እኹል ካሽ ተዘይብሉ፣ ደን ብዙሕ ክግበር ኣይክእልን። ብባንክ ኣካውንት ኣይግበርን ማለት ኣይኮነን። መዓት እዩ ዝግበር ባንክ ኣካውንት። You can fake a lot of things, but still ክሳብ ክንዱ ጸገማይ፣ ክሳብ ክንዱ ክትበጽሕ ምስ ከኣልካ ባንክታት ዘለዎም ገበን ዘይፍጽሙ ገለ ከይመስለካ። You just become more different ካብ ኤርትራ ዘሎ። ስለዚ እቲ መንግስቲ ዝገብሮ ዘሎ ዘይግበር ኣብ ዓለም ነገር ወይ እውን ጠቕላላ out of order ኮይኑ ዝኾነ ነገር ኣይኮነን። ሕጂ ጎኒ ጎኒ እዛ ውሳነ እዚኣ ገበነኛታት ክህልዉ እዮም። So this is also another thing, you know፣ እቲ መንግስቲ ኤርትራ ሕጂ ነቶም ዝፈልጡ ብቐረባ ካልእ ክብልዎ ክእሉ፣ ንኣብነት ናይ ደገ ነጋዶ ናይ ኤርትራ ዶላር ብክንደይ ፍጥነት ይረኽቡ? ኣነስ ብኢትዮጵያ ክርዳካ፣ ምክንያቱ ኢትዮጵያ kind of ቁፅፅር ዘለዎ፣ little bit ናፅነት ዘለዎ እዩ ዝመስል፣ ግን ከዓ ኣይኮን። ኣነ ከዓ ከም ቁጠባ እውን ስለ ዝረኣኽዎ እቲ ሃገር፣ ኣብ ገለ ኣብ ዝተፈላለየ ኩነታት ኣብ ቢዝነስ እውን ተመክሮስ ኣለኒ ምስ ዓዲ ካብ ኤርትራ ንላዕሊ ኣብቲ ናይ ፋይናንስ ንዑ ዝያዳ ኣፅኒዐዮ ኣለኹ። ሕጂ ኢትዮጵያ ክትነግድ ተደሊኻ ትቐደም፣ ሕጂ እዚ ናይ IMF ዝኣተዋ ኣይፈልጦን እየ። ኢህኣደግ ኣብ ዝነበረሉ ፕላስ ኣቢ ኣብ ዝመፀሉ ዝነበረ ግዜ፣ ኣቢ ኣብ ዝነበረሉ ኣብቲ መጀመርያ ግዜ ክሪኦ ከለኹ ግን ከይደ ስለ ዝነበርኩ፣ ዶላር ደልየ እንድሕር ኢልካ፣ I want dollars፣ ባንክ ናትካ ኣሎካ፣ ኣብ ባንክ ናትካ ገንዘብ ኣለካ፣ ካብቲ ገንዘበይ 20,000 ዶላር ደልየ ኣለኹ፣ እታ ንብረት ኣብ ቻይና ዘላ ክገዝኣ ደልየ እንድሕር ኢልካያ፣ 6 ወርሒ ኣብ ሪጋ ትጸንሕ። 6 ወርሒ፣ 6 ወርሒ ኣብ ሪጋ ትጸንሕ ተኮይንካ፣ what kind of business are you going to do? So እንታይ ይብል እቲ ቢዝነስማን? እንድሕር ክንድዚ ኮይኑ እቲ ሪጋ ናይ ዶላር፣ ብጸሊም ክሰርሕ ኣለኒ እዩ ዝብል። I'm sorry፣ ወላ ሒዝካ ቅጽዓኒ ወላ ገለ ግበረኒ እምበር፣ ኣነ ክጻወር ኣይክእልን እየ ነዚ ይብል ማለት እዩ። ሕጂ ካብዚ ዝመጽእ እቲ ሓደ እቲ ህዝቢ ሲ ጠቕላላ ሌባ ስለ ዝኾነ ጥራይ ደይኮነ፣ ሓደ ሓደ ግዜ እቲ ሲስተም ምስቲ ናህሪ ወይ ከዓ ቅልጣፈ ናይ ቁጠባ እንድሕር ዘይከይድ ኮይኑ እቲ ፋይናንሻል ሴክተር፣ እቲ ህዝቢ እንታይ ይመርጽ? Exactly፣ ካልእ መንገዲ ይመርጽ። ካልእ እዚ ኣንተበ ዝበልኩ ካብኡ እንተሪኢኻዮ፣ ኣነ ንስኻንስ ክንሻመት ተኮይንና፣ እታ ቴሌቪዥን ክገዝኣ እንድሕር ኮይነ ወይ እውን ሓንቲ ንብረት ካባኻ ገዝእ ተኮይነ፣ ብባንክ ትራንስፈር ግበረለይ እንድሕር ኢለካ፣ መጀመርያ እታ ትበኒ ዘለኻ ቼክ ቅንዕቲ ድያ ኣይቅንዕትን ብኸመይ ኮንፈርም ክገብራ ይኽእል? ካልኣይ፣ ኣነ እቲ ገንዘብ ናትካ ኣብ ባንከይ ኣስጊሮ እየ። ካብቲ ባንከይ ግን ኣነ ናብ ካልእ ከስግሮ እቲ ካልእ ሰብ ዘይቅበለኒ እንድሕር ኮይኑ፣ ዲኻኒ? ኣይደልን እየ ኣነ ኸ ማለት እዩ። ከም ንግዲ ከምኡ እዩ። ኩሉ እቲ ዝሰርሕ እኮ ኩሉ ሰብ ነቲ ኮንሰፕት እንተተረዲእዎን ይጥቀመሉን ኣሎ እምበር፣ ንስኻ በይንኻ ትጥቀመሉ ኣለኻ ኣይዕውተካን እዩ። ሕጂ እዚኣ እቲ ሕጊ ብተሪር መፅዩ ብቅልጡፍ ክግበረሉ፣ ነዚ መፍትሒ ክኸውን ዝኽእል ዝብል ኣነ ዲጂታላይዜሽን እዩ። ከምዚኣ ገይሩ ኣስጊረልካ ኣለኹ እንድሕር ኢልካ ትወፅእ ኣላ። እቲ መፍትሒ ዲጂታላይዜሽን ዘይምህላው ዘሎ ሃጓፍሲ ኣዝዩ ገጅፍ እዩ ማለት እዩ። ባንክ ትራንስፈር፣ ሞባይል ባንኪንግ፣ ካልእ ካልእ ከምቲ ትጥቀሞ ኣብ ካልኦት ሃገራት ዘሎ ሲ፣ እቲ ሞባይል ባንኪንግ፣ እቲ ዲጂታል ሲስተም ንኩሉ እዩ ዝፈትሖ። ሓደ ሰንትራላይዝድ ይኸውን፣ እቲ መንግስቲ እውን ኩሉ ይፈልጥ እዩ። ካልኣይ ሕጋዊ እውን ይኸውን። ሕጋዊ ይኸውን ማለት ኣነ ክንደይ ኣቢለልካ ገለሲ ምስ መርትዑ እዩ። ካበየናይ ባንኪ ናበየናይ ባንኪ ኣሰጋጊረልካ፣ ክንደይ ኣሰጋጊረልካ፣ እንታይ ተነጋጊድካ ሲ ክፈልጦ፣ ኩሉ ረጅስተር ስለ ዝኸውን ሲ ክፈልጦ። ኣነ ግን ቁሩብ ኣብቲ ናቱ ኣብቲ ምቕያር ናይ ደጋጊምካ ምቕያር ግን ኣነ ቁሩብ እንታይ ክሳይ ኣለኒ ኣብኡ፣ እቲ ህዝቢ ምናልባት እምነት ናብ ምጉዳል እንተመፂኡ ኸ ዝብል ሓሳብ ኣለኒ። ምክንያቱ እንተ ደኣ 10 ግዜ ክስታይ ይኹን እሞ ወላ ብሌብነት እሞ የምፃዮ እቲ ሰብ፣ ኣብነት ብካልእ ዘይሕጋዊ ነገራት ወላ ኢቭን ኣምፂዎ ከማንሲ ብክሳይ ክሕዞ ኣይክእልን እዩ፣ ብናፋ ክሕዞ ኣይክእልን እዩ። ረዲኻኒ? ንኸተጉርሖ ጎሪሑ ክፀንሕ ምእንታንሲ ትዕድሞ ዘለኻ ኮይኑ ይስምዓኒ። ምክንያቱ ብዶላር ክሕዞ እየ። ንኣብነት ኣነ ሰብ ኣስጊረ ወይ ካልእ ካልእ ነገራት እንተ ኣምፅዮ ወይ ከዓ ዝተፈላለየ ካልእ ዘይሕጋዊ ነገራት ኣቢለዮስ ብዶላር ክሕዞ ወይ ብወርቂ ነገር ክሕዞ ወይ ከዓ ካልእ ካልእ ክሕዘለይ ዝኽእል ነገር ወይ ኣብ ንብረት ክሕዞ፣ ኣብ ነዊሕ ክፀንሕ ዝኽእል ንብረት ወይ ከዓ ክፀንሕ ዝኽእል። ስለዚ ከምኡ እየ ክመርፅ። ስለዚ ነቶም ዘይሕጋውያን ነጋዶስ ምትብባዕ ዶ ኣይከውንን? ሞር እቲ ኣብቲ ምቕያር ገለሲ ንዖም ሰኣጉድ ከጉርሖም ዶ ኣይክእልን ዝብል ሓሳብ ሲ ኣለና ኣነ ንባዕለይ ማለት እዩ። ምስቲ ካልእ ናይ ኢኮኖሚ እቲ ቁሩብ ድኽም ድኻም ናይ ኢኮኖሚ ናይ ኤርትራ፣ እቲ ናይ ሃገርና ዘሎ ገለ ገዲፍካ ማለት፣ ሞር ኣብኡ ከይኣተና ማለት እዩ። ኣብዚ ንእሽተይ ትብለካ። ወል፣ ኢንጀነራል እኮ ባጤራ ከም ናይ ሃብትኻ መቐመጢ ክኸውን ኣይግብኦን እኮ እዩ ብመሰረቱ። ቢኮዝ ከምዚ መንግስቲ ክቕይሮ ስለ ዝኽእል ገለ ጥራይ ዘይኮነሲ፣ ብባጤራ ገንዘብ ሃብቲ ክቕመጥ የብሉን ዝበሃል ኣብ ኣሜሪካን ኣብ ስዊስን ኢና ከምኡ ንብል። ቢኮዝ ከረንሲስ ምስ ግዜ ቫሊ ናቶም እናወደቐ እዩ ዝኸይድ። ይቕየሩ ጥራይ ዘይኮኑሲ፣ ምቕያር ናይ ባጤራ ኢንፋክት ኣብ ስዊዘርላንድ እውን ይግበር እዩ። ኣይ ቲንክ ኣነ ክመጽእ ከለኹ ሓደ ባጀላ ዝመስል ገጅፍ ባጤራ እዩ ነይርዎም። ቀስ ብቐስ ኩለን ግን ቀስ ብቐስ ወሲዶመን፣ ሕጂ ምጥን ዝበላ ወረቓቕቲ፣ ወረቐት ከማን ሴፍ ክንገብር ኣለና ይብሉ ነይሮም። ምኽንያቱ እተን ገጀፍቲ እየን ነይረን። እንታይ ክብለካ ኢለ ክምለስ፣ ኢንጀነራል እቲ እዚ መንግስቲ ዝገብሮ ዘሎ እምነት የጉድል ኣየጉድልን፣ ኣይ ዶንት ቲንክ ሶ። ምኽንያቱ እቲ ዝገብሮ ዘሎ እንታይ ክብለካ ኢለ፣ ክኸውን ዝግብኦ ስለ ዘይተገብረ ዝውሰድ ዘሎ ስጉምቲ እዩ። እንታይ ማለት እዩ? እዚ መንግስቲ እዚ ፍተዎ ጽልኣዮ፣ ድሕሪኡ ዝመጽእ ነዛ ሕጂ ዝብላ ዘሎ ክገብር ኣለዎ። ኤርትራ ክትምዕብል እንድሕሪ ኮይና፣ ብክልቲኡ ኣነ ዝርእዮ ግን፣ ነቲ መንግስቲ ጥራይ ምክልኻል ኣይኮነን። ናይቲ መንግስቲ ጉድለት ኣበይ ክንዛረበላ ኢና እኮ። ኣነ ንዓይ ክእረም ዘለዎ ዝብሎ ማለት እዩ። እዚ መንግስቲ እቲ ባጤራ ናተይ ኣብ ባንክ ክኸውን ኣለዎ፣ ሰብ ድማ ኩሉ ትራንዛክሽን ናቱ ባንክ ቱ ባንክ እናገበረ ክኸይድ ኣለዎ ክብል ከሎ፣ this is what is normal። ኣብ ካልእ ዓለም እዚ ኖርማል እዩ፣ ግዴታ እዩ፣ ግዴታ እዩ እዚ። So እዚ እቲ መንግስቲ ክገብሮ ዝሓስብ ዘሎ ወይ እውን ዝእውጆ ዘሎ፣ this is እቲ ስታተስ ኮ እዩ እዚ። ካብቲ ንቡር ወፃኢ ኢና ንኸይድ ዘለና እምበር፣ ሕጂ ናብ ንቡር ክምለስ ይደሊ ኣሎ። እቲ ገንዘብ ኩሉ ኣብ ባንክ ክኣቱ ኣሎ። ደን ካብኡ ድማ እቲ ሰብ ከምዛ ዝብለካ ደሞዝ ክኽፈል ከሎ ብባንክ ክኸውን ኣለዎ። እቲ ካልእ ድማ ሕጂ ኦኬ፣ እታ 5,000 ካበይ መፅያ እንድሕር ኢልካ፣ 5,000 ናይ ኣስቤዛ ናይ ገለን ዲጂታላይዜሽን ስለ ዘይብሉ እቲ ሃገር፣ ካብ ግምት ናይቲ መንግስቲ ሽጉርቲ ክትገዝእ ከለኻ ዲጂታላይዜሽን የለን። ስለዚ ብባንክ ብቸክ ክትብል ኣይትኽእልን ኢኻ። This is ከቢድ እዩ። So እቲ 5,000 ሲ ምስ ኢኮኖሚ ሲ ተመጣጣኒ ኢሉ ሓዲድ ክትከይድ ከለኻ፣ ገለ ክትከይድ ከለኻ፣ ጉዕዞ ክትከይድ ከለኻ፣ ታክሲ ክትከይድ ከለኻ ንኸምኡ እዩ እሱ። ተረፈ ግን ዓቢ ነገር ትገዝኦ ዘለኻ፣ ዓቢ ነገር ክትገዝእ ከለኻ፣ ኣብ ድኳን ኣቲኻ ክትገዝእ ከለኻ፣ ወይ ኣብ ገለ ጌርካ ክትገዝእ ከለኻ፣ ወይ እውን ንብረት ክትገዝእ ከለኻ፣ ኣርማድዮ ክትገዝእ ከለኻ፣ ባንክ ትራንዛክሽንስ፣ ባንክ ትራንስፈርስ ክኸውን ኣለዎ እቲ ቢዝነስ እዩ ዝብል ዘሎ። እዚ it's not ኣኖርማል ኣይኮነን፣ እዚ ኖርማል እዩ። This is normal። እንድሕሪ ምስ ካልእ ዓለም፣ ኣብ ኩሉ ዓለም ዘሎ ኣመዛዚንካ ርኢኻዮ፣ this is how we live። ኣብዚ ኩሉ ነገር ብባንኪ ኢና ንገብሮ። ሕጂ እታ ስጋዕ ወርሒ 7 ትበሃል ዘላ ሲ እንተጋጢማ እንዲና ንዛረብ ዘለና። ሕጂ ከምኡ ምቕያር ድያ፣ ብስነ ስርዓት ምቕያር ድዩ ገለ ኣይተፈልጠን ኣሎ። ከምቲ ዓንተ ወይ ዝተዛረብካዮ ማለት እዩ። ሕጂ እንተ ደኣ ኣጋጢማ ምቕያር እንተ ደኣ ኮይና ሲ ዝብለካ ናብ ኣምልስ ከብለካ። እቲ ደጋጊምካ ከምኡ ምቕያር ሲ ነቲ ሰብ ሲ ሞር ናብቲ ነቶም ነጋዶ ሲ ሞር ከም ዝበርሑ ወይ ከዓ ዘይሕጋዊ ነገራት ምግባር ወይ ከዓ ብብዝሒ ብዶላር መሓዝ፣ ኣብ ካልእ ነገራት መሓዝ ገንዘብካ ናብኡ ዶ ኣየምፅእን ዝብል ሓሳብ። እወ፣ እቲ ዘለኻ ተረዲአካ እንድየ ዘለኹ፣ ግን ከምዛ ዝብለካ እያ፣ ብመሰረቱ ኣብ ኤርትራ ዘሎ ሰብ ገንዘብ ከቐምጥ ከሎ ሃብቲ ብወርቂ ከቐምጥ ዘሎ። ኤርትራ ትቕመጥ ኣለኻ፣ እቲ ሃርድ ኣሰት ንስኻ ክትሕዞ ትኽእል ወርቂ፣ ወርቂ ሓዝ። ብወርቂ ጌርካ ኢኻ the best ኢንቨስትመንት ክትገብሮ ትኽእል ወርቂ ኣብ ኤርትራ ኮይንካ። ምክንያቱ እቲ ካልእ ስታክ ማርኬት፣ ክሪፕቶ ገለ የብልካ፣ ቦንድስ የለን። So all you need to do is በዚ ኢን ጀነራል ባጤራ ምቕያር ኣብ 10 ዓመት ከም ኤርትራ ዝኣመሰለ ሃገር ክኸውን ዘይግብኦ እዩ ክብለካ ኣይክእልን። ምክንያቱ እቲ ኩነታት ናይቲ ሃገር ርኢኻ፣ ምስቲ ሕጂ ዝፍተን ዘሎ ምስ ሱዳን ዝግበር ገለ ርኢኻ፣ ብዙሕ ኢሬጉላሪቲ ክፍጠር ይኽእል እዩ። ኢሬጉላሪቲ ክፍጠር ይኽእል እዩ። ሕጂ ካብ ግዜ ናብ ግዜ እቲ ባጤራ ንምቕያር ባዕሉ ኤክስፐንሲቭ እዩ ክትፈልጥ። ባጤራ ክትሕትምን ክትቕይርን ቀሊል ኣይኮነን። It's not for free። ስለዚ ባይ ዘ ወይ ኣብይ ኣሕመድ እታ ማሕተም ገዚአያ ኣለኹ ኢሉ ጃሃር ቀኒ ኢለን ቀነ ባጤራ ናይ መሕተሚት ገዚአያ ኣለኹ፣ ቀደም ለሚነ ትሕትም ነይረ ብነይሩ ከስዓካ ኢለ። እቲ ምሕታምሲ it's an expensive process። ስለዚ ግዴታ ምስ መፀካ ትገብሮ እዩ። እዚ ዝግበር ዘሎ ነቲ ሰብ እምነት ኣብ ልዕሊ ባጤራ ንኸውርድ ገለ ወል እዛ ዝገብራ ዘሎ ግዴታ እንታይ ክብሎ እዩ ነታ ኣብ ኤርትራ ክነግዝ ዝደሊ፣ ፈቲኻ ጸሊኻ ብባንክ ክትጥቀም ኣለካ እያ። ፈቲኻ ጸሊኻ። If you don't do that፣ ድሕሪ ክልተ ሰሙን እውን ባንክ ክቕይር ይኽእል እየ እታ ዘረባ። ባጤራ ክቕይር ይኽእል እየ። እዛ ባጤራ እዚኣ ናይ ኤርትራ እያ፣ እቲ መንግስቲ እዩ ዝውንና። ነዛ ባጤራ ናይ ኤርትራ ክትጥቀም እንተኾይንካ ብናተይ ሕጊ ክትከይድ ኣለካ ክብል እዩ። ሃገር እያ ኤርትራ፣ ናታ ፖሊሲ ኣለዋ። እዚ ንዛረቦ ዘለና ንክንደይ ክፋል ናይ ሕብረተሰብና ዝውክል እዩ ክትፈልጥ ኣለካ። ኣነ ዝሰምዖ ዘለኹ ሓበሬታ ኣብ ትግራይ ብዙሕ ፀገም ክፈጥር ከም ዝኽእል ይሰማዕ ኣለኹ። ሕጂ ኦልሬዲ ከዚ ብዙሕ ናቕፋ ኣትዩ ኣሎ ገለ ይሰማዕ ኣለኹ። ኣብ ሱዳን ብዙሕ ሰብ ክጉዳእ ከም ዝኽእል። ዋላ ዝሓለፈ እውን ከምኡ ናብ ኣትዩ ዝነበረ ኣሎ፣ እዚ 2016 ክቕየር እንከሎ ንሱዳን ንኻልእ ንኻልእ ዝኣተወ ነገራት ኣሎ። ምስዚ ናይ ስግረ ዶብ ገለ ተተሓሒዙ ሲ ኣዝዩ ብዙሕ ክሳይ ዝኣተወ ነይሩ። ሕጂ ኣዝዩ ፀገም ፈጢሩ ነይሩ። I know this is እዚኣ ንብዙሕ ሰብ ሕማቕ ክትከውን ትኽእል እያ። ሕማቕ ናይ ሰባት ደስ ዝብለኒ ሰብ ኣይኮንኩን ኣነ። But again, at the end of the day ባጤራ ሆርዲንግ ጌርካ ምኻድ comes with a risk። ብዙሕ ባጤራ ናይ ሓደ ሃገር ዋላ ናይ ኣሜሪካ እዩ። ዘኺደካ እውን ኣይመስለንን። ሕጂ ሓፈሻዊ እቲ ዲጂታላይዜሽን ናብቲ ሓፈሻዊ ዓለም ለኻዊ እንተ ደኣ ክንኣቱ ጀሚርና፣ ሕጂ ምስ ሱዳን ትብል ኣለኻ፣ ደሓን ምስ ኢትዮጵያ ምስ ዘሎ ፖለቲካዊ ሽግራት ገለ ግደፎ፣ ደሓን ምስ ካልእ ካልእ፣ ምስ ጅቡቲ ምስ ካልእ ገለ ጀሚሮም ሲ ሓፈሻዊ ስለምንታይ እዩ? ወላ እውን ቅድሚ ሕጂ እውን ክዛረበሉ ሰሚዕካ ነይረ እንዴ፣ ምስኡ ዝሰርሓ ስለ ዝኾነ ንእሽተይ ካብኡ ክንብገስ ኢለ። ስለምንታይ እዩ ሓፈሻዊ እቲ ዓለም ለኻዊ፣ እተን ዓለም ለኻውያን ኮንታክት ዘየለ ኣብቲ ባንክ ናይ ኤርትራ ትብል ምስቲ ባንኪንግ ሲስተም ሲ ስለምንታይ እዩ እቲ ኮንታክት ዘይተፈጥረ ብዓለም ለኻዊ ደረጃ? ወል ሓደ እኳ እቲ ቀደምሲ እቲ እገዳ እንዲ ነይሩ፣ እቲ እገዳ፣ እቲ ስዊፍት ባንክ እገዳ ዝፈጥሮ ፀገማት ነይሩ እዩ። ሕጂ ግን እንታይ እዩ እዚ ኣብ መንጎ ኤርትራን ሱዳንን there is this bilateral relations ዝበሃል። እዚ bilateral relations ማለት እዩ መንግስቲ ኤርትራን መንግስቲ ሱዳን። እታ ቅልል ዝበለት ኣብነት ክበካ፣ ኣንፎርቹነትሊ ሕጂ እውን ኤርትራን ኢትዮጵያን ቅድሚ ባእሰን ዲኻኒ፣ ኤርትራን ኢትዮጵያን ቅድሚ ባእሰን ብክልተ ገጽ ክትሪኦ ትኽእል ኢኻ። ኣብቲ መጀመርያ ብር እዮም ዝጥቀሙ ነይሮም ኤርትራ። እቲ ንግዲ ድማ ስሙዝ እዩ ነይሩ፣ ምክንያቱ ሓደ ባጤራ እዩ፣ ገለ መለ ክትብለሉ ይትኽእል ኢኻ። But at the end of the day ኤርትራ ብኸምኡ ክትቅጽል ኣይትኽእልን እያ ኣንለስ ምስቲ ማእከላይ መንግስቲ ናይ ኢትዮጵያ ክትረዳዳእ ክትክእል ኣለዎ። ምክንያቱ ኢትዮጵያ ገንዘብ ፕሪንት ክገብር ከሎ ንኤርትራ ካስያ እዩ፣ ምክንያቱ ኤርትራ ኣብቲ ሰንትራል ባንክ ዝኾነ ጽልዋ የብላን። So there must be certain understandings ኣብ መንጎ ክልቲኦም ክረዳድኡ ክኽእሉ ኣለዎም እምበር ኣሜሪካ ፕሪንት ክትገብር ከላስ ብዶላር ዓለም ምልእቲ ዶ ትስዕና የላን ክትብለኒ ኢኻ። I understand that, but ኣሜሪካ ዝገብሮ ሪስፖንሲቢሊትን መንግስቲ ኢትዮጵያ ብህልኽ ኢሉ ክገብሮ ዝኽእልን ሲ ሓደ ድያ ሓደን ኣይትፈልጥን ኢኻ። ብሓፈሻ ከም ልኡላዊ ሃገር ባጤራ ናትካ ክትገብር ሕማቕ ነገር ኣይኮነን፣ ጽቡቕ ነገር እዩ። ልኡላውነትካ ክትዕቅብ ትኽእል ኢኻ። The problem እቲ ድሕሪኡ ዝተረኣየ ምክንያቱ ሲ ከምኡ እንተ ደኣ ኮይኑ ግን እኮ እንተ ደኣ ወይ ኣብ ሓደ ክኸውን ክእል ኣሎ፣ ብፈደራል ብፈደሬሽን ይገዝኡና ስለ ዝነበሩ። ኖ፣ ኖ፣ ኖ። እዚ ሕጂ ኣብ ዓለም ዘሎ እዩ። ንኣብነት ኤኳዶር ናይ ኣሜሪካ ዶላር እያ ትጥቀም፣ ብጥሪ እያ ትብላ። ኤል ሳልቫዶር ትበሃል ሃገር ኣሎ፣ ናይ ኣሜሪካ ዶላር። ኤል ሳልቫዶር ሽሮ ኣይኮነ፣ ኤኳዶር ግን ናይ ኣሜሪካ ዶላር እዮም ዝጥቀሙ። ካልኦት እውን ኣለዉ ኣብ ላቲን ኣሜሪካ። ዝኾነ ዓይነት ባጤራ የብሎም። የስ፣ የብሎም። እና ናይ ኣሜሪካ ዶላር ዝመረፁ ሃገራት ኣለዉ። ስለዚ ምውሳኽ ምጉዳል ናይ ኣሜሪካ ይፀልዎም እዩ፣ ግን ኣሜሪካ ንዓታቶም ክፀሉ ኢላ ማኒፕሌት ኣይትገብርን እያ፣ ምክንያቱ ባጤራ ብዓብዩ ላዕሊ ስለ ዘሎ። ካልኣይ እንታይ ኣሎ? እዚ ፒንግ ዝኸውን ባጤራ ኣሎ፣ ፔግድ ዝኸውን ኣሎ። ፔግድ ማለት ንኣብነት ናይ ስዑድያ ሪያል፣ ናይ ስዑድያ ሪያል ወይ እውን ናይ UAE ዲርሃም ናብ ዶላር ዝተኣስረ እዩ። ሕጂ 1 ዶላር 3 ቅርሽን 70 ሳንቲምን ዲርሃም እያ። ተሰማሚዖም። ዶላር ክትጎድል ከላ ማዕርያ ትጎድል፣ ዶላር ትውስኽ ከላ ማዕርያ ትውስኽ፣ ብሓደ እየን ዝኸዳ። ስለዚ ፔግድ ዝበሃል ፔግድ ኮይኑ ዘሎ ባጤራ እዩ። ሕጂ ከምኡታት እውን ምተሓሰበ ነይሩ፣ ግን ታሪክ ኤርትራ ልኡላዊት ሃገር እያ። ኢትዮጵያ ወራሪ ገዛኢ ትገዝኣናን ጨቂና ሒዛትና ዝነበረት እያ። ካብዚኣ ናፅነት ክንረክብ ኢና ክብል እቲ መንግስቲ ኣብሶሉትሊ ኣክሰፕተብል እዩ ነይሩ። ድሕሪኡ ዘጋጠመ ጥራይ ነታ ስቶሪ ንዓ ከምዚ ኣካይለ። ድሕሪኡ ድሕሪ እቲ ባጤራ ናይ ኤርትራ እንታይ ንግበር ተባሂሎም፣ ባይላተራል ሪሌሽንስ ማለት ናይ ክልቲኦም ኮፍ ኢሎም ብኸመይ ንንገድ ኢሎም። ኢትዮጵያውያን ኦልሬዲ እቲ ናቕፋ ምዃኑ ኣይፈተው። ስለዚ ብመሰረቱ እንታይ ኢሎም? ንግዲ ብዶላር ይኹን ኢሎም። ስለዚ ብዶላር ማለት እንካን ሃባን ክንብል ከለና ብዶላር ክትገብርዎ ትኽእሉ ኢኹም። ንሕና ብዶላር ንገዝእ ካባኹም፣ ንስኹም ካብ ዶላር ትገዝኡ ካባና፣ ትውዳእ እዚኣ ኢሎም። ኤርትራ ሰለስተ ኣማራፂታት ሒዞም ቀሪቦም እዩ ዝበሃል ኣብቲ እዋን። ሓደ በብባጤራና ንገድ፣ ነቲ ተረፍ ድማ ነደቓቕሶ ኢሎም። እዚ ናቕፋ ከም ድሌቱ ይሰርሕ፣ ዶላር ከም ብር ከም ድሌቱ ይሰርሕ። ድሕሪ ሰለስተ ወርሒ ግን ማእከላይ ባንክ ናይ ኢትዮጵያን ማእከላይ ባንክ ናይ ኤርትራን ዝያዳ ብር ተለዎ እቲ ብዶላር ይኸፍሎ፣ ዝያዳ ናቕፋ ሒዞም ተፀኒሖም ድማ ኤርትራ ብዶላር ተደቓቕሶ። ስለዚ ኣብ ክንዲ ኣብ ነፍሲ ወከፍ ድኳን ብዶላር እናተባሃልካ ነቲ ንግዲ ንቐትሎ፣ እቶም ነጋዶ ይንገዱ እሞ ኣብ ዳሕረዋይ ኣብ ላዕለዋይ ደረጃ ግን እቶም መንግስታት ብዶላር ንደቓቕሱ ተባሂሎም ነይሮም። እዚ ኤርትራ ትደልዮ ዝነበረት እያ። ግን ኢትዮጵያውያን ብመሰረቱ እንታይ ዝብል ነይርዎም? እዚ ንእሽተይ ቁጠባ ሃገር እዩ፣ ክምዝምዘና እዩ ዝብል ዘረባ ነይርዎ። ለንቀነ ከማን ለንቀነ እቲ ቅድሚ ሰሙን ገለ ጌታቸው እውን ተዛሪብሉ ነይሩ። እዚ ምክንያቱ ንእሽተይ ሃገር ሒዞም ሲ ምስ ብር ማዕረ ክንከውን ኢና ምባሎም ሲ ንምንታይ ደረጅኦም ዘይፈልጡ እዮም ኤርትራውያን ዶ ብላብላ ዶ ዝብል ዘረባ ለንቀነ ይብሉ እዮም ብዙሕ ግዜ። ከምኡታት ቅሬታታት ነይርዎም። ዋላ እቲ ኤክስቸንጅ ሬት ብር ንናቕፋ ብዙሕ ቅሬታታት ከም ዝነበሮም ኣብዚ ሕጂ ተጋሩ ብዙሕ ግዜ ክዛረቡ ትሰሚዕ ኢኻ። ምክንያቱ ከመይ ገይሩ እዩ ሓደ ንእሽተይ ሃገር 7 ዓመት ገይሩ ዘሎ ባጤራ ናቱስ ምስ ናትና ባጤራ ማዕረ ዝኸውን ይብሉ። ብግዳም ዋላ እውን ደገታት ናይ ባሕሪ ናይ ገለገለ ስለ ዝህሉ እውን ሞር እቲ ኢኮኖሚ ወይ ከዓ ሞር እቲ ዕዳጋ ገለ ክንቀሳቐስ ዝኽእል ሰብ ኤርትራ እዩ ክኸውን። ስለዚ ክዕብልል ዝኽእል ዘለዎ ተኽእሎ እውን እኮ ኣሎ። ምናልባት ሓቢኦሞ ክኾኑ ይኽእሉ። ወወ እሱታት ኣሎኒ ብዓብዩ ግን እቲ ኣብቲ ቁጠባ ጀነራሊ ኣካይዳ ንኤርትራ ዶሚኔት ክገብር ከም ዝኽእል ይፈልጡ እዮም። ኢንፋክት እዚ እቲ መንግስቲ ኤርትራ ክሳብ 97 ዝወስዶ ዝነበረ ማክሮ ኢኮኖሚክ ፖሊሲስ እንተትርእዮም ሲ ከመይ ዝበለ ዳይናሚክ ቁጠባ ክሃንፁ እዮም ዝሓስቡ ነይሮም። ናይ ብሓቂ ተኣምር ቁጠባ ክትሃንፅ ትኽእል ዝነበረት ሃገር እያ ኤርትራ። ካብ ሳሕል መፂኦም ከምዚ ዓይነት ኣተሓሳስባ፣ ካብ ሳሕል ዝመፀ መንግስቲ ሲ እንታይ ክትብል ኢኻ ትፅበዮ? መኻ ኮሚኒስት ኣተሓሳስባ ኣለዎ ገለ ዝበሃል ሲ ንብረት መንግስቲ ጥራይ ክእክቦ እዩ ዝብል። መንግስቲ ግን እቲ ሽዑ መንግስቲ ፕራይቨታይዝ ግበርዎ፣ ትካላት ኩሉ ካብ መንግስቲ ኣውፂኹም ናብ ግሊ ኣሰጋግርዎ እዩ ዝብል ነይሩ። That's why በዓል IMF፣ ወርልድ ባንክ ይፈትውዎ ነይሮም ነዚኦም ሃገር። እዚ ሃገር እዚ ሲ ኣተሓሳስባ ናቶም ሲ ፊኖ እዮም እዚኦም ሰባት ገለ ይብልዎም ነይሮም፣ ሓገዝ ይብዎም ነይሮም፣ ስልጠና ይብዎም ነይሮም። ካብ ገለገለ ከም ሰማዕክዎ። But at the end of the day ነይርዎ እዩ ጠለባት IMF ንኣብነት ወይ እቲ ወርልድ ባንክ፣ ብሕርሻስ ነብስኹም ክትክእሉ ትኽእሉ እዮም ንስኹም። ስለዚ ሕርሻ ኣወንዝፍዎ፣ ኣብ ካልኦት ክትፅግዑ ኣለኩም ይብል ነይሩ እዩ። እዚ ከዓ ሕርሻ እንተዘይብልካ you're never sovereign፣ ልኡላዊ ሃገር ክትከውን ኣይትኽእልን ኢኻ። መግብኻን ማይካን ዘይትኽእል ተኮይንካ ልኡላዊ እየ ክኸውን እየ ኢልካ ክትዛረብ ኣይትኽእልን ኢኻ። ኣይኮነን ከም ኤርትራ ጋሽ ባርካ ዝኣክል ዘለዋ ስዊዘርላንድ ጎቦ ንጎቦ ከላ ከማን መግበይ ባዕለይ ክኽእል እየ ትብል። ስለዚ መግቢ is very፣ ሕጂ ኣብኡታት ምስ IMF ምስ ወርልድ ባንክ ዘይሰማምዖም ነገራት ነይርዎም እዩ፣ ግን ተፀማሚሞም ምኸዱ። ምስ ኢትዮጵያ ዝነበረ ኩነታት ግን ብዙሕ ምስ ባጤራ ዝተሓሓዝ ሕልኽላኽ እውን ነይርዎም እዩ። ኣካል ናይቲ ፍሪክሽን ነይሩ እዩ፣ ናይ ቁጠባ ናይ ባጤራ ናይ ገለ ነይርዎም እዩ። ካልእ ፖለቲካዊ ምትእስሳር ብፍላይ በዓል እዚ መን ኢኻ ትብሎ ሓደ ኣሎ ትግራዋይ ክሳብ ሎሚ እቲ ሕርቃን ዘይወፀሉ ገብረ ኣስራት። ገብረ ኣስራት ኣብቲ እዋን እቲ ናይ ክልል ትግራይ ፕሬዚደንት እዩ ነይሩ። ሓደ ካብቶም ነቲ ዝምድና ናይ ኤርትራን ናይ ኢትዮጵያን ሚኒስትር ምክልኻል ነበረ ናይ ደሓር ከይከውን መጀመርያ ፕሬዚደንት ናይ ክልል ትግራይ ነይሩ። ምክንያቱ ትግራይ ስለ ዝራኸብ ምሳና እቲ ዝኸበደ ሕግታት ዝገብር ዝነበረ፣ ምስ ኤርትራ ክሰማማዕ ዘይደሊ ዝነበረ፣ ኣብ ኩሉ ነገራት እንቅፋት ጥራይ ዝስርሑ ዝነበረ ሓደ ሰብ እሱ እዩ ነይሩ። ኢንፋክት ምስ መለስ እውን ብዙሕ ዘተሃላልኽ ነገራት ነይርዎ እዩ ዝብል፣ ዋላ ሕጂ እውን ይብሎ እዩ። መለስ እቲ ካብኡ ናብኡ ዝሓሸ ዝምድና ናይ መጀመርያ ክኣቱ እንከሎ ሚኒስተር ምክልኻል ነይሩ ድዩ ነይሩ? ኣይፈለጥኩን። ኣብቲ መወዳእታ ግን ናይ ክልል ትግራይ ፕሬዚደንት ከም ዝነበረን ሓንቲ ቪድዮ ሰሚዐ ነይረ። ናይ ሽዑ ወከልቲ ናይ ኤርትራ ኮይኖም ክረኽቦ ኢሎም ኣብ መቐለ 2 መዓልቲ ናይ ቢዝነስ ዝነበረ ኢሹ ክፈትሑ ኢሎም ሲ 2 መዓልቲ ደልዮሞ ካብኦም ተሓቢኡ ከይረኽብዎ ማለት እዩ ሲኖሞ ተመሊሶም። ክሳብ ክንዱ እዩ ነይሩ ነቲ ሽግር ንምፍታሕ ሲ they were trying a lot and እሱ ፕሮኣክቲቭሊ ፀገም ክፍታሕ ይደሊ ይነበረን። ሕጂ እታ ዛንታስ ደስ ኢላትኒ። ንመለስ ናብ ዝበዝሕ እቲ ኢንተርቪው ካልእ ካልእ እንተሪኻዮ ሞር ብፍሉይ ካብቶም ካልኦት መራሕቲ ሲ ሞር ፅልኢ ገለ ጥራይ ኢኻ ክሳይ ዝገብረሉ። ስለምንታይ ፕራይቨት ድዩ ነይርዎ? ወላ ምስ መለስ እውን ክሳይ ኣይነበሩን እኮ። ዝበዝሕ እኮ ብዚ ናይ ተስፋዬ ገብረኣብ መፅሓፍቲ ገለ እያ እኮ ዝያዳ ናቶም ክሳይ ዝረኽቦ ወይ ዝሪኦ ዝነበሩ። እዚ ዝግበር ዘሎ ዋላ እኳ እቲ መንግስቲ ናብ ንቡር ክምለስ ደልዩ ዝገብር፣ ደሓን ደሓን ምስ ተመለስካ ክትዛረብ ኢኻ። ነዚኣ ጥራይ ክውስኸልካ ኣንተቦ ካብታ ርእሲ ቁሩብ ወፂአ ፀኒሐ። እቲ መንግስቲ ዝገብሮ ዘሎ ሲ ነቲ ቁጠባስ እንታይ ፀገም ይፈጥረሉ፣ ነቲ ህዝቢ ኸ እንታይ ፀገም ይፈጥረሉ ኢልካ ነይርካ። ሰብ ሕጊ ክረግፅ ስለ ዝደሊ ጥራይ ኣይኮነን ናብ ፀሊም ዕዳጋ ዝኸይድ። ሓደ ሓደ ግዜ እቲ ትኽክለኛ ዕዳጋ ምስቲ ደረጃ ናይቲ ቁጠባ ክጎይ ዘይክእል እንተኮይኑ፣ ምስቲ ኩነታት ናይቲ ህዝቢ፣ ምስቲ መነባብሮ ናይቲ ህዝቢ፣ ምስቲ ደረጃ ናይቲ ሃገር ዘላቶ፣ እሞ እቲ ነጋዲ ዝደልዮ ነገራት ክረኽቦ ዘይክእል እንተኮይኑ፣ ኩሉ ግዜ ነጋዳይ ዕድል እያ ንግዲ። ኣብ ንግዲ ዘሎ ሰብ ይፈልጣ እዩ። ንግዲ ዋሕሰም እያ። ዲኻኒ? እታ ኦፖርቹኒቲ ብፍላይ ኣብታ ሞሜንት እቲኣ እንተደይ ሂብካዮ እቲ ንብረት ክሸጠልካ ብዲስካውንት ዝሓሰበ ነቲ ካሽ ዘለዎ እዩ ዝሸጥ ድኣኒ። So that when the banks are not fast enough, accessible enough፣ እቲ ባንክታት እቲ ስራሕ ናቶም ስሉጥን ፈጣንን ምስቲ ደረጃ ናይ ቁጠባ ዝጎዮ ዘይጎይ እንድሕር ኮይኑ ሰብ ተገድዶ ኢኻ ናብ ጸሊም ዕዳጋ ንክኸይድ፣ ኢሬጉላር ነገር ንክገብር ተገድዶ ኢኻ። ተረዲኻኒ? ይግደድ እዩ ሰብ ከይፈተወ። ያ፣ እንድሕሪ እቲ ባንኪንግ ሲስተምስ ከምቲ ትደልዮ ንስኻ ክገብረልካ ዘይክእል ተኮይኑ፣ እቲ ትደልዮ ነገር ቀልጢፉ ዘይሰጋገር ተኮይኑ፣ ቼክ ጌርካ እቲ ቼክ ብእዋኑ ዘይሰጋገር ተኮይኑ፣ እቲ ዝሸጠልካ ዘሎ ንብረት፣ እቲ ዝሸጠልካ ዘሎ ሰብ ክልተ ኣማራፂ እዩ። ኩሉ ሰብ እንድሕር ማዕረ ዘይኮይኑ ናብ ዝሰለጦ እዩ ዝኸይድ። ነጋዳይ ከምኡ እዩ። ዕንጨይቲ ክሸይጥ ኢሉ ካብ ከረን ካብ ዓዲ ዝመፅእ ዝነበረ ዕንጨይቲ ምሻጥ ክልኩል እዩ ሎሚ። ቀደም ግን ክልተ ሰባት ተመፂኦም ደርሆ ክሸይጥ ኢሉ ዝመፀ ሰብሲ እቲ ሓደ ቼክ ሰደልካ እየ ኣብ ባንክ ከይድካ ውሰዳ እንተ ኢልዎ፣ እቲ ሓደ ካሽ ዝበቶ ኮይኑ forget the check and ካልእ ማልእ ካሹ ተቐቢሉ ክኸይድ ዝደሊ እቲ በዓል ደርሆ ፀገም ኣይደልን እዩ። ስለዚ ፓርትሊ ናይቲ ፀገም ነቲ ህዝቢ ጥራይ ነቲ ነጋዲ ጥራይ ምስይጣን ኣነ ይቅበሎን እየ። You have to create also the atmosphere ነቲ ነጋዲ ዝምጥን፣ ነቲ ቅልጣፈ ናይ ቁጠባ ዘገልግል። ካብ ሱዳን ዝመፀ ንግዲ ትደልዮ ኢኻ፣ ኤርትራ ትደልዮ እያ። ዋላ እቲ ኮንትሮባንድ ኣይፍተውዎ ግን ይደልይዎ እዮም። እዚ ኩሉ እገዳ እኮ ሳላ ኮንትሮባንድ እዩ ተሰጊሩ። ነዳዲ ስኢንካ ከለኻ ብኮንትሮባንድ እዩ ዝመፀካ። ተረዲኻኒ? ካልእ ነገራት ብሱዳን እዩ ዝመፀካ ኮንትሮባንድ። ኩሉ ነገር ሕማቕ ማለት ኣይኮነን። ዘድልየካ መድሃኒት እውን ብኡ ዝኣትወሉ ግዜ ነይሩ እዩ። እቲ ኮንትሮባንድ ዝገብር ግን ብቼክ ኣይኮነን ዝቕበል ገንዘብ፣ ብካሽ እዩ ዝቕበል። ተረዲኻኒ? ካሽ እዩ ዝቕበል። ስለዚ ነቲ ስሉጥነት ናታቶም መንግስቲ ኤርትራ ምስ መንግስቲ ሱዳን ኮፍ ኢሉ ናይ ባንኪንግ ሲስተምስ ኣተኣታትዩ ከሰጋግር፣ ወላ እቲ ዝገብርዎ ገበን ጥራይ ከይኮኑ እኮ ይኽእል እዩ። ሓሽሽ እኮ ኣይኮኑን ዝሸጡ ብዙሕ ግዜ። ሓሽሽ ዝገዝእን ዝሸየጥን ከጋጥም ኣይክእልን ይብለካ ኣለኹ። ግን እቲ ሃላኺ ነገራት ጥራይ፣ ዘድሊ ሃላኺ ነገራት ካልእ ካልእ ካልእ። ዝበዝሐ ንብረት እቲ ንግዲ ንብረት እዩ። ንሃገር ዘድሊ ንህዝቢ ዝደሊ ዕዳጋ ዘሎ። ንኣብነት ሓደ ግዱስ ኤርትራዊ ክዛረብ ከሎ ኣብ ሓደ ዝሰማዕኮ ሶላር ሲ ካብ ብባፅዕ ዝኣቱ ብሱዳን ዝኣቱ ይበዝሕ ኢሉ። ከወዳድረልካ ኣይክእልን እየ። ኖ፣ ኖ፣ ሶሪ፣ ካብ ብተሰነይ ዝኣቱ ይበዝሕ ክብለካ ኣይክእልን እየ። ብዙሕ ካብ ሱዳን ይመፅእ ኢልዎ። ምክንያቱ ሱዳን ብኮራፕሽንን ብገለን ገይሮም ይእትዎ እዮም ኣብ ዓዶም።